ሰላም ክቡራት ተኸታተልቲ፣ ከመይ ትቐንዩ? እዚ ዜና መጽሔት እዩ። ዜና መጽሔት ከምቲ ልሙድ ንሎማዓንቲ እውን ክልተ ዝተፈላለዩ ርእስታት ሒዝናልኩም ቀሪብና ኣለና። እዚ ሰሙን እዚ ኣብ ሃገረ ሽወደን ኣዝዩ ድራማቲካዊ ዝኾነ ናይ ፖለቲካዊ ምዕባለታት ክረኣየሉ ዝቐነየ ሰሙን እዩ። ኣብዚ ሰሙን እዚ ናይዚ ሃገር መንግስቲ ዝመርሕ ዘሎ ቀዳማይ ሚኒስተር ሎቬን፣ ስቴፋን ሎቬን፣ ኣብ ልዕሊኡ እምነት የብልናን ብዝብል ንዝቐረበ ድምፂ ኣብ ፓርላማ ካብቶም ኣብቲ ኣልያንስ ምስኡ ዝነበሩ ውድባት ሓደ ሴንተር ፓርቲ ብዛዕባ ኣብ ክራይ ዋጋ ብኸመይ ይወሰን ዝብል ኣብዚ ናይዚ ሃገር እቲ ዘቕረብናዮ ሓሳብ ኣይተሰምዐን። ንሕና እውን ሓሳባትና ይኽበር የለን፣ ንሕና መሳርሒ ጥራሕ ንኸውን ኣለና ካብ ዝብል ኣብ ልዕሊኡ እምነት የብልናን ዝብል ድምፂ ብምሃቦም፣ እሶምን እቶም ኣቐዲሞም ኣብ ልዕሊኡ እምነት የብልናን ኢሎም ነቲ ሓሳብ ዘቕረቡ SD ዝመርሕዎ ጉጅለን ነቲ መንግስቲ ካብ ስልጣኑ ንኽእለ ወይ እውን መፍትሒ ሓሳብ ሒዙ ንኽቐርብ ንሓደ ሰሙን ዕድል ተዋሂብዎ። 181 ድምፂ ልዕሊ እቲ ዝግባእ ዝድለ ስለ ዝመፀ እቲ መንግስቲ እምነት ኣብ ልዕሊኡ ከም ዘየለ ብፓርላማ ተወሲኑ ኣሎ። ሕጂ ኣብዚ ዘሎ መንግስቲ ነዚ ውሳኔ እዚ ንምቕያር ክልተ ኣማራፂ ኣብ ቅድሚኡ ክህሉ እዩ። እቲ ቀዳማይ ኣማራፂ ወይ መፍትሒ ሓሳብ ሒዙ መፂኡ ቀሪቡ ናብ ካልእ ምርጫ ስጋዕ ንኣቱ ወይ ከዓ ካልእ ህፁፅ ምርጫ ክካየድ ወሲኑ ስጋዕ እቲ ምርጫ ዝካየድ ነቲ መስርሕ ከመሓድሮ ክፀንሕ ወይ እውን ከም መንግስቲ ኣብቂዑ ስልጣን ከረክብ እሞ ነቶም ካልኦት ሓይልታት መንግስትነት ዘብቅዕ ነገር እንተሎ ናብኡ ንኽሰርሑ ዕድል ምሃብ ክኸውን እዩ እቲ መስርሕ። እዚ ማለት ግን ሽወደን ናብ ሓደ ፖለቲካዊ ሓጎፅጎፅ ተኣቱላ ማለት እዩ። ኣብዚ መስርሕ እዚ እንድሕር ዳ ናብ ዳግማይ ምርጫ እንተኸይዱ ህላዌአን ዝቕህም ክጠፍኣ ክእላ እየን ዝበሃላ ኣብቲ ናይ ትሕቲ 7% ሊሚት ዝብል ደረጃ ዘለዋ ከም በዓል ሊበራል ፓርቲ፣ ካልኦት እውን ውድባት ኣለዋ ኣብቲ ደንደስ ዘለዋ እሞ እዚ ምርጫ እዚ እንድሕር ዳ ህፁፅ ምርጫ ተኻይዱ፣ በዓል ሚልዮ ፓርቲ ተሓዊስካ ካብቲ ፖለቲካ ክወፁ ይኽእሉ እዮም፣ ትሕቲ 7% ተረኺቦም ክወፁ ይኽእሉ እዮም ዝብል ስግኣታት እውን ይግለጽ ኣሎ። ኣብዚ ንነብሮ ዘለና ሃገር ከምዚ ዓይነት ፖለቲካዊ ቅልውላው እንዳተኻየደ ከሎ ግን ኩሉ ብመስርሑ ሓልዩ ብስርዓት ስለ ዝኸይድ እቲ ዝኸይድ ዘሎ መስርሕ ከዓኒ ንህዝቢ ብቁሉዕ ብሜድያ እንተነጊርዎ እንታይ እንዳተገብረ ኸይድ ከም ዘሎ ክንገር ቀኒን ከዛርብ ቀኒን ኣሎ። ሰንተር ፓርቲየት ንሕና ዝነበረና እምነት ኣብ ስቴፋን ሎቬን ጎዲሉ እዩ። ስለዚ ኢሎም መስቶም ኣብ ልዕሊኡ ናይ እምነት የብልናን ዝብል ድምፂ ዘስምዑ ብምፅምባሮም እቲ ቁፅሪ ሚዛን ተፈላለዩ ካብ መንግስትነቱ ንኽለግስ ወይ ከዓ ካብ ስልጣኑ ንኽለግስ ምኽንያት ኮይኑ ኣሎ። እንድሕር ዳ ነዚ ተቐቢሉ ለጊሱ ወይ እውን ህፁፅ ኣኼባ ክፅዋዕ እንተ፣ ህፁፅ ምርጫ ክካየድ እንተወሲኑ ከዓ ውፅኢት ናይዚ ነቶም ዝተፈላለዩ ውድባት ብዝተፈላለየ መልክዕ ክጎድኦም እዩ ክጠቕሞም እዩ ዝበሃል ክትዕ ክካየድ ቀኒ። ሓደ ካብቶም ክጥቀሙ እዮም ዝበሃሉ ዘለዉ ሰልፍታት እቲ ስቨርየ ዲሞክራተርና ዝበሃል ኮይኑ ንሳቶም ከዓ እቶም ኣብ ልዕሊ ወፃእተኛታት ሕልፍ ዝበለ ረኣእያ ዘለዎም እሞ ንወፃእተኛታት ናብዚ ሃገር ምምፃእ ናይ ምኽልካል ኣንፈት ዝገብሩ ውድብ እዩ። ኣብዚ መስርሕ እዚ እቲ መብዛሕትኡ ሓይልታት ናብ የማን ገጹ ይኸይድ ኣሎ እንዳተባሃለ ከሎ መራሒ ሰልፊ ሊበራል ፓርቲ ዝኾነት ከዓኒ መበቆላ እውን ካብ ካልእ ሃገር ኣፍሪቃ ዝኾነት ማለት እዩ። እሳ እውን ነቲ ኣብ ጃንዋሪ ውዕል ሳቡኒ ትበሃል እታ መራሒት ናይ ሰልፊ ሊበራል ፓርቲ እሳ ኣብቲ ዝኸይድ ዘሎ መስርሕ ናይ ፖለቲካ ናይ ጃንዋሪ ውዕል ዝበሃል ነዚ መንግስትነት እዚ ንኽምስረት ዝተፈራረምዎ ውዕል ነይሩ። ካብዚ ውዕል እዚ ስሒብና ኣለና ትብል ስለ ዘላ እዚ ከዓ ተመሊሱ ነቲ ቅርፂ መንግስትነት ተመሊሱ ፋሕ ከብሎ ከም ዝኽእልን ኣብ ካልእ ሽግር ከም ዘእትዎን ግሉፅ ይገብሮ ኣሎ። በዚ መስርሕ እዚ እንዳተኸደ ከሎ እዚ ፖለቲካዊ ኣከያይዳ ኣንፈቱ ዝያዳ ናብ ብፍላይ ነቲ ካብ ደገ ዝመጸ ሰብ እንዳተረረ ዝኸደሉ ዘሎ ኩነታት እንዳኸደ ከሎ፣ እዚ ፓርላማ እዚ ብዕለት 22 ኣብ ዝገበርዎ ጉባኤ፣ ኣብ ናይ ፓርላማ ኣኼባ ነቲ ናይ ሚግሬሽን ሕጊ ግዝያዊ ዝነበረ ቀዋሚ ኮይኑ ንኽጸድቕ ተሰማሚዖም ኣብ ግብሪ ንኽውዕል ወሲኖም ኣለዉ። እዚ ሕጂ ተገይሩ ዘሎ ካብቲ ቅድሚ ሕጂ ዝተፈልየ ኮይኑ ኣዝዩ ነቲ ወጻእተኛ ኣሸጋሪ ዝኸውንን እሞ ኸኣ ብፍላይ እቲ ናይ መንበሪ ፍቓድ ግዝያዊ ዝብል ዝነበረ እንድሕር ደኣ ተመሊስካ ግዝያዊ ምግባሩ ንዕኡ፣ ካልእ እውን ነቲ ዝነበረ ናይ ሚግሬሽን ሕግታት እንዳትረረ ዝኸይድ ነገር ኣብ ምውሳን መብዛሕቶም ሰልፍታት ኣድመጽቲ ካብ ናብ ስቨርየ ዲሞክራተርና ዝኸዱ ንኽመልስዎም ብምባል ሞር እቶም ሰልፍታት ናብቲ ናይ ስቨርየ ዲሞክራተርና ዝደልይዎ ዓይነት ይኸዱ ኣለዉ፣ ናብ የማን ሸነኽ ይኸዱ ኣለዉ ዝብል ሓፈሻዊ ገምጋም ነይሩ እዩ። ከም ውጽኢት ናይዚ ኸኣ ዝወስድዎ ዘለዉ መርገጺታት እንዳተረረ ነቲ ሕግታት፣ ነቲ ዝነበረ ግዝያዊ ንመንበሪ ፍቓድ ከም ቀዋሚ ምቕያር ማለት እንታይ ማለት እዩ? ኣብ ሕጊ ናይ ሽወደን ፍቓድ ዝወስድ ሰብ ብዕቑባ ሓቲቱ ወይ ናይ 1 ዓመት ወይ ናይ 3 ዓመት ክወስድ፣ 3 ዓመት ድሕሪ ምጽንሑ ቋንቋ ሽወደን እንተመሊኹ፣ ስራሕ እንተሒዙ ኸኣ ናብ ቀዋሚ ክቕየረሉ ዝብል ሓሳባት ቀርብ ኣሎ። ካልእ ምስኡ ተተሓሒዙ ዝመጽእ ናይ ፋሚሊ ምጥርናፍ፣ ንዕኡ ዝጠልብ ነገራት ከኣ ቀዋሚ ኮይኑ ንኽኽየድ ይሕተት ኣሎ። ኣዝዩ ብዙሕ ሰላማዊ ሰልፍታት እውን ይግበር ነይሩ። ብዙሕ ነዚ ደው ክብል ኣለዎ ኢሎም እውን በዓል ኣምነስቲ ዘለውዎ ብዙሓት ናይ ግብረ ሰናይ ትካላት ብዙሕ ሓሳባት ከቕርቡ ቀንዮም ኣለዉ። እዚ ጉዳይ እዚ እንተተገይሩ እቶም ቀዳሞት ዝጉድኡ ህፃናት እዮም ብምባል ከዓ እዚ ውሳኔ እዚ እንተደይተወስደ ይሓይሽ ዝብል ሓሳብ ኣቕሪቦም ነይሮም። እንተኾነ ግን ፓርላማ ኣብቲ ዘካየዶ ነዚ ውሳኔ፣ ነዚ ሕጊ እዚ ንኽጸድቕን ቀዋሚ ኮይኑ ንኽኸይድን ወሲኖም ኣለዉ ማለት እዩ። ስለዚ ድሕሪ ሕጂ ኣብ ሽወደን መንበሪ ፍቓድ ዝወስድ ሰብ ዕቑባ መፅኡ ወይ ናይ ዓመት ወይ ናይ 3 ዓመት ክወስድ፣ እዚ ኸኣ እቲ ዝተሓተ ደረጃ ብደረጃ ኤውሮጳ እቲ ሚኒማም ስታንዳርድ ዝበሃል ስለ ዝኾነ፣ እዚ ነቲ ሽወደን ዝነበሮ ጀነረስ ዝበሃል ፍትሓዊ ዝኾነ ናይ ወይ ሰብኣዊ ዝኾነ ናይ ዕቑባ ምሕታት መስርሕ ኣወሃህባ ነዚ ቁሩብ ናብተን ከም ካልኦት ሃገራት ደረጃ ወሲድዎ ኣሎ። ናብቲ ዝተሓተ ቅቡል ናይ ኤውሮጳ ደረጃ ወሪዱ ኣሎ የብሎ ማለት እዩ። ስለዚ ከም ሰባት ነዚ ዝኸይድ ዘሎ ምዕባለታት ብቐረባ ክንከታተሎን ንዕኡ ዝምጥን ነገራት ክንገብርን እግረ መንገድና እንዳጸዋዕና፣ ኣብ ቀጻሊ ኸኣ ነዚ ዘሎ ፖለቲካዊ ኣከያይዳ እንታይ ይመስል፣ ብኸመይ ክጸልወና ይኽእል ክንዘራረበሉ ኢና። ከምኡ እውን ኣብ ካልእ ዝተፈላለየ ሃገራት ንስደተኛታት ዝምልከት፣ ብፍላይ ነቲ ሓድሽ ዝመጸ ዝምልከት ዝኸዱ ፖለቲካዊ ምዕባለታት ከምዚ እንዳኣከብና ከነቕርብ ምዃንና እንዳገለጽና፣ ኣብዚ ዝመጽእ እዋናት ኣዝዩ ምዕቡል፣ ኣዝዩ ስሉጥ ዝኾነ ፖለቲካዊ ምዕባለታት ክህሉ ስለ ዝኾነ፣ ነዚ ተኸታቲልና ኣብዚ ዝቕጽል መደባትና ከነቕርቦ ክንፍትን ኢና። ናብቲ ዝመጽእ ዘሎ ምርጫ ቅድሚ ምምጽኡ ኸኣ ሰብ ኣየናይ ውድብ እንታይ ይገብር ኣሎ፣ ብየናይ ኣገባብ ይኸይድ ኣሎ፣ ኣየናይ ኸ ከም ህዝቢ ዘዋጻና ምሕሳብ እውን ከድሊ ስለ ዝኾነ፣ ናብኡ ገጽና ክንዘራረብን ብዛዕባኡ ዘለና መረዳእታን ከነስፍሕ ንኽእሎ ኩሉ ክንገብር ክንፍትን ኢና። እዚ ድሕሪ ምባል፣ ኣብቲ ካልኣይ ኣርእስቲ ቀሪበዮ ዘለኹ፣ ኣብ ኢትዮጵያ ዝኸይድ ዘሎ ምዕባለ ዝፈጠሮ፣ መንግስቲ ኢትዮጵያ ንኹሎም ናብቲ ሃገር ዝበጽሑ ዝነበሩ ሰባት ሓደ ፈቒድዎ ዝነበረ ናይ ኢ-ቪዛ ዝበሃል ወይ ከዓ ቪዛ ኦን ኣራይቫል ዝበሃል ነገር ነይሩ። እሱ ኸኣ እንታይ እዩ? ዝኾነ ሰብ ተላዒሉ ተበጊሱ ኣብቲ ሃገር ምስ ኣተወ ኣብቲ ኤርፖርት ቪዛ ክወስድ ክኽእልን ወይ እውን ብኦንላይን ኣትዩ ቪዛ ኦንላይን ወሲዱ ሒዙ ክኸይድን ይኽእል ነይሩ። እዚ ኣዝዩ ብዙሕ ሕልኽላኻት እዩ ኣጉዲሉ ነይሩ። እንተኾነ ግን እቲ ምኽንያት ብንጹር ብዘይተገልጸ ምኽንያት እዚ መስርሕ እዚ ድሕሪ ሕጂ ካብ 20 ጁን ጀሚሩ ደው ኢሉ ኣሎ ተባሂሉ ኣሎ። እዚ ማለት ንኣዝዩ ብዙሕ ቁጽሪ ካብዚ ናብኡ ዝመላለስ ናብ ኢትዮጵያ ዝኸይድ ዝነበረ ሰብ ብኣሉታ ክጽሎ እዩ። እዚ ማለት ከዓ ንኣብነት ኣብ ሽወደን ዘሎ ኢትዮጵያን ኤምባሲ ዘውፅኦ ሓበሬታ ኣብዚ ከም ዘመልክት ዝኾነ ይኹን ቪዛ ዝደሊ ሰብ፣ ቪዛ ዝሓትት ሰብ ብውስጣ ዓሺጉ ናብኡ ናብቲ ኤምባሲ ሰዲዱ ቪዛ ክሓትት ከም ዝኽእል ኣብቲ መርበብ ሓበሬታ ተጠቂዑ ኣሎ። እዚ ከዓኒ እንድሕር ደኣ እቲ ብኦንላይን ቪዛ ተሪፉ፣ ኦን ኣራይቫል ቪዛ ተሪፉ፣ ኣዝዮም ብዙሓት ሰባት ነቲ ኣቐዲሞም ክቆርጽዎ ዝኽእሉ ትኬት ከይቆረጹ፣ ነቲ ዘሎ ምዕባለታት ተዓዚቦም፣ እቲ ክገብርዎ ዘለዎም ኣቐዲሞም ቪዛ ናይ ምምልካት፣ ነቲ ቪዛ ምምልካት እውን ትኬት ኣየር ሒዝኩም ምጹ ዝብል መስርሕ ስለ ዝነበረ፣ ሕጂ እውን ከምኡ እንተቐጺሉ፣ ብዙሓት ሰባት ኣብ ናይ ትኬት ዋጋ ዘይምምላስን ኣብ ትኬት ዋጋ ምኽሳርን ስለ ዝኣትዉ፣ እንታይ ዓይነት ትኬት ክቖርጹ ኣለዎም፣ በየናይ ዓይነት ትኬት ቆሪጾም ከ ክብገሱ ኣለዎም፣ ኣቐዲሞም ክሓስብሉ ዘድሊ ይመስለና። ነዚ ዝመጽእ ዘሎ ምዕባለታት ተኸቲሉ፣ ኣብ ኢትዮጵያ ዘሎ ምዕባለ እውን ኣዝዮም ብዙሓት ስደተኛታት ኣብቲ መዓስከር ዝነበሩ ተወከልቶም ነቲ ዝኸይድ ዘሎ መስርሕ ብዛዕባ ነዚ ዝምልከት እውን ኣብ ቀጻሊ ኣብኡ በጺሖም ዝመጹ ሰባት ኢንተርቪው ከነግብር ኢና። ግን ኣብኡ ዘሎ ብዛዕባ ናይ ዝኾነ ይኹን ወረቐት መንቀሳቐሲ ካብ ኣዲስ ኣበባ ከለዉ ወረቐት ክንገብረልኩም ብዝብል ኣዝዩ ብዝሕ ዝበለ ገንዘብ ናይ ምቕባል መስርሕ ብልሽውና ይኸይድ ከም ዘሎ በቲ ሓደ ሸነኽ፣ በቲ ሓደ ሸነኽ ከኣ መነባብሮ ስደተኛታት ሕማቕ ኣሎ፣ ናብ ሳልሳይ ውሑስ ቦታ ውሰዱና፣ እዚ ዘለናዮ ቦታ ውሑስ ኣይኮነን ብምባል ተወከልቲ ናይ ስደተኛታት ኮሚቴ ንመንግስቲ ብምሕታቶም ኣበይ ከም ዝኣተዉ ዘይፍለጡሉ ተኣሲሮም ኣለዉ። እዚ ኸኣ እቲ ብኡ ዝምዕብል ዘሎ ኩነታት መስቲ ብዚ ዓዲ ሕጊ ዝቕየር ዘሎ፣ መስቲ ካብዚ ኸይዱ ደቁን ቤተሰቡን ርእዩ ዝመጽእ መስርሕን ይሓላልኾ ስለ ዘሎ፣ ነዚ ዝኸውን ቅድመ ምድላዋት ምግባር የድሊ። እቲ ኣገዳሲ ኢልና ነስምረሉ ነገር እንታይ እዩ? ኤምባሲታት ኣፍሪቃ መብዛሕትኡ ግዜ ኣሰራርሕኦም ቁሩብ ዝሕትል ዝበለ ስለ ዝኾነ፣ እቲ ምድንጓያት ብዝተፈላለየ ምኽንያታት ክኸውን ስለ ዝኽእል፣ ገለገለ ሰባት መርዓ ቆጺሮም፣ ገለገለ ሰባት ኣገዳሲ ንጥፈት ስድራ ቤቶም ናብኡ ኣምጺኦም ዝራኸቡሉ ኩነታት ስለ ዝነበረ፣ ነዚ ዓይነት መደባት ንምግባር ካብቲ ዝነበረ ግዜ ብዝተዓጻጸፈ ዝበዝሐ ግዜ ከድሊ ምዃኑ ኣብ ግምት ምእታው ከድሊ እዩ። ስለዚ ኢቪዛን ቪዛ ኦን ኣራይቫልን ተሪፉ ማለት ነቲ ክትገብርዎ ትደልዩ ዑደት፣ ነቲ ክትገብርዎ ትሓስቡ ዑደት ኣቐዲምኩም ክትሓስብሉን ድሮ ተበጊስኩም ዘለኹም ሰባት ካብዚ ኤርፖርት ክትምለሱ ምዃንኩምን ዝተመለሱ እውን ኮንታክት ክገብሩና ስለ ዘለዉ ነዚ ብ ግምት ኣእቲኹም መስቲ ኤምባሲ እቲ ግቡእ ናይ ቪዛ መስርሕ ወዲእኩም ክትብገሱ እንዳተላበና ንሎሚ ዘቐረብናልኩም መደባት እዚ ክልቲኡ ርእስትታት እዩ ነይሩ። ኣብ ቀጻሊ ንዘሎ ምዕባለታት እንዳተኸታተልና እውን መብርሂ ክንህብ ኢና። ንዝምልከቶም ኣካላት እቲ ኤምባሲ እውን ተወኪስና እዋናዊ ዝበልናዮ ሓበሬታ ከነቕርብ ኢና። ንሎሚ ኣብዚ ደው ከብል እየ። ሰላም ቅንያት።